ሰላም ክቡራት ተኸታተልቲ፣ ከመይ ቀኒኹም? ሎማዓንቲ ኸኣ ባድ ብላድ ራብዓይ ክፋል ሒዘልኩም መፂአ ኣለኹ። ብጽሞና ንከታተል። ኣብ ዝሓለፈ ክፋል ከም ንዝክሮ እቲ ተጸናጺኑ ዝሰምዖም ነይሩ እቲ ቫምፓየር ኣብቲ እዝኑ ጽል ኣቢሉ እቲ ከምዚ ዓይነት ናይ ናእሽቱ ፍቕሪ ከኣኒ ነቲ ደም ማራ ከም ዘመቅሮ፣ ምቁር ከም ዝገብሮ ገለታት፣ so full of life and energy፣ ኣዝዩ ብዙሕ ህይወትን ሓይልን ከም ዘለዎ እውን ገሊጹ ነይሩ ማለት እዩ። ኣብኣ ኢና ደው ኢልና ነይርና። ሕጂ ኸኣ ናቶም ዘረባ እቲ ተጸናጺኑ ዝሰምዖም ነበረ እንታይ እዮም ዝዛረቡ ነይሮም? ካብዛ ሕጂ ስላይድ ትሪእዋ ዘለኹም ካብዚኣ ክትቅጽል እያ ማለት እዩ። ሕራይ። ሕጂ እንታይ እያ ትብል ዘላ ኣብዚ? "I feel as if I am in a film." እዚ ሕጂ እንታይ ማለት እዩ? I feel as if, I look as if፣ ከምዚታት እንድሕር ኣሎ ኮይኑ ልክዕ ከምዚ ማለት እዩ። ሕጂ ፊል ግን ፊል ምስማዕ ስለ ዝኾነ "I feel as if I am in a film"፣ ልክዕ ኣብ ፊልም ዘለኹ ኮይኑ ይስማዓኒ። She was saying ማለት እዩ። ናታ ዘረባ ሕጂ እዚኣ እታ ዳይሬክት ስፒች እዮም ኣብ ኮት ኣትያ ስለ ዘላ ማለት ዳይሬክት ስፒች እያ። ሕጂ ንሳ ከምኡ ኢላ እንዳተዘረበት ከላ ንሱ ከዓ መንጎ እትው ኢሉ መንጎ ዘረባ እንታይ ኢሉ? "More like a dream." ማራ እምበር ከዓ ሕልሚ፣ ናብ ሕልሚ ገጹ ዝኸደ እምበር። More like a dream ማለት ናብ በቃ የጋንነሉ እምበር በቃ ናብ ሕልሚ ገጹ እምበር ገለታት ገለ ብላ ኣሎ ማለት እዩ። He replied። ስለዚ እዚኣ ኮንቲኒየስ ስለ ዘላ፣ እዚኣ ግን ሲምፕል ፓስት ስለ ዘላ ሕጂ ኣብ መንጎ እቲ ዘረባ ኣትዩ ማለት መሊስላ። ንሳ ከዓ እንታይ ኢላቶ? "Yes, a dream. How lucky we are." እወ ሕልሚ፣ ማዕረ ክንደይ ኢና ዕድለኛታት ገለ ትብለላ። ዋዕታ ክንደይ ጽቡቕ ዕድልና ዝዓይነቱ ምሽ ኣሎ። ከምኡ ጌራ እቲ ናይ ምግናን ማለት እዩ። እዚ ሕጂ እቲ ኤክስክላሜሽን ሰንተንስ ማለት እዩ። ኤክስክላሜሽን ከዓ ማርክ ወዲኡ ኣሎ። ሕጂ እንታይ ኢልዋ ከዓ እሱ? "Guess who I'll be dreaming about tonight." እስከ ገምቲ ብዛዕባ መን እየ ክሓልም ሎማዓንቲ ኢልዋ። He teased። Teased ዝብል ዘሎ ሕጂ እዚ ቀሊዱ፣ ከም ኢሉስ ቀሊዱ ማለት እዩ። ቀሊዱ። ቀልዲ እምበር ምስኣ ብዛዕባ እንዳዛረብስ ብዛዕባ መን እሞ ክሓልም እዩ? Who ከዓ ኢላቶ እሳ። "Her hair smells of roses. She is like an angel" ኢልዋ ሕጂ። እቲ ናታ፣ ሕጂ፣ "Your hand smells of something" ተልካ ከምዚ ጨኑ ኣሎ። "Your hand smells of onion. Your hand smell of onion" ተልካ ሕጂ ሽጉርቲ ሽጉርቲ ጨኑ ኣሎ ኣእዳውካ ገለ ኢኻ ትብል። ኣብዚ ከዓ እንድሕር ኣድጀክቲቭ ኮይኑ ግን ኦፍ ኣይትእትወሉን ኢኻ። ኖርማል እታ ኣድጀክቲቭ ጥራይ ኢኻ ድሕሪ ስመል ትእትዋ ማለት እዩ። ንኣብነት "Your hands smell bad" ኢኻ ትብል። ኦፍ ባድ ኣይትብልን ኢኻ፣ ምኽንያቱ ኣድጀክቲቭ ስለ ዝኾነ ናውን ኣይኮነን። ፖዚሽን ኦፍ ኣይኣትወን እየ። እንድሕር ናውን ኮይኑ ግን ኦፍ ጌርካ ናውን ትገብሮ ማለት እዩ። ከምዚኣ ንሪኣ ዘለና ሕጂ ጨጉራ ልክዕ ሮዝ ዝጨኑ፣ ሮዝ ዝበሃል ዓይነት ዕምባባ እዩ፣ ኣለዎ ከምዚ ቆጽሊ ገለ ዘለዎ ዕምባባ ዓይነት እዩ። ከምኡ እዩ ዝጨኑ ብላ ኣሎ። ሕጂ እታ ዝሓልማ ዘሎ እዩ ዝነግራ ዘሎ። ምሸስ ብዛዕባ እዩ ክሓልም። ሕጂ ንዓ እዩ ብተዘዋዋሪ ስቕ ኢሉ ታሽሙ ይቕልድ እዩ ስለ ዘሎ እዩ እምበር። "She is like an angel"፣ ልክዕ መልኣኽ ትመስል ገለ ብላ ኣሎ ማለት እዩ። "Their dream was about to become a nightmare" ብላ ኣሎ ሕጂ። The vampires thought። እቲ ቫምፓየር እንታይ ኢሉ ሓሲቡ? ብውሽጡ ተዛሪቡ ማለት እዩ። Thought። ሕልሞም ዘብሃርር ሕልሚ እንዳኾነ እዩ። ዘብሃርር ሕልሚ ይኸውን። ናይትሜር ማለት ሕጂ፣ እቲ ድሪም እንድሕር ደኣ ናይትሜር ኮይኑ ዘብሃርር፣ ዘፍርሕ፣ ደስ የብል ሕልሚ ማለት እዩ። ሕማቕ ይኸውን። He burst through the door and stood there with a cruel expression. ሕጂ እንታይ ዝብል ዘሎ? በርስት ገይሩ ናብ እንታሽሙ እንተኣትዩ፣ ሕጂ ሓደ ድርግም ኢሉ ኣትዩ፣ ከየኳሕኳሐ ምእታው ማለት እዩ። Burst through into the door, through the door እንተልካ ሕጂ ድርግም ምእታው ማለት እዩ። እትው ኢሉ ኣብኡ እንታይ ኮይኑ? ስቱድ ገይሩ ደው ኢሉ። ብምንታይ ደው ኢሉ? ከመይ ኢሉ ደው ኢሉ? ክሩል ዝኾነ ኤክስፕሬሽን ገይሩ። እቲ ኤክስፕሬሽን ማለት ካብ ገጽካ ዝንበብ ዘሎ ነገር ማለት እዩ። ጨካን ዝኾነ ታሽማሪ እዩ፣ ጭካነ ዘርኢ እዩ። ምሻሎ ካብ ገጹ ሓደ ሰብ ምሽ ከምዚ ናይ ጭካነ ምልክት ይገብር፣ ከምኡ ምልክት ገይሩስ ኣብኡ ደው ኢሉ። Showing his sharp tooth ማለት እዩ። እቲ ስኒ ከዓ ከምዚ ርኢ። እዚኦም ኩለን ብሓደ እቲ ክሩል ኤክስፕሬሽንስ ብሓንሳእ እዩ ዝኸይድ ዘሎ። ምስቲ ስኑ ከምዚ ገይሩ ከምዚ ሻርፕ ትበሊሕ ስኑ ኣርእይዎ ማለት እዩ። The couple screamed and held each other in a terrified silence. ሽዑ እቶም መጻምዲ ወጭጮም ጸኒሖም ድማ እንታይ ገይሮም? ተተሓሒዞምሲ ኣብ ከምዚ እቲ ናቶም ሳይለንስ ኣዝዮም ከም ዝፈርሑ ዘርኢ ስቕታ ኣርእዮም ማለት እዩ። ኢዶም ተተሓሒዞም ከም ዝፈርሑ ሳኡ ከለዉ ምሻለ በቲ ስቕትኦም ገሊጾሞ። ተሪፋይድ ሳይለንስ ዝብል ዘሎ ኣዝዮም ከም ዝፈርሑ ዝገልጽ ስቕታ ማለት እዩ። The vampire smelled the tension and tasted the fear. ሕጂ እንታይ ይብላሉ? እቲ ቫምፓየር ከዓ ነቲ ቴንሽን ነቲ ዘጨኒቖሞ ዘለዉ ስመል ገይርዎ ማለት ሲ ኣብ ብሬን እትይዎ ንምባል እዩ እምበር ቴንሽን ስመል ኣይትገብሮን ኢኻ። And tasted the fear ከዓ ነቲ ፊር ከዓ እንታይ ገይርዎ? ከምዚ ጥዒምዎ ብላ ኣሎ። ቴስትድ እቲ ዘረባ ሕጂ እንታይ እዩ? ተረዲእዎ፣ ኣንቢብዎም፣ ፈሪሖምን ተጨኒቖምን ከም ዘለዉ ማለት እዩ። This was how he liked it. እዚ ከዓ ነይሩ how he liked it ዝብሎ ዘሎ ሕጂ ከምዚ ከዓ ዝፈቱ ነይሩ። እንታይ ዝፈቱ ነይሩ? ክጭነቑን ክፈርሑን ከለዉ ማለት እዩ። Fear made the blood even sweeter ማለት እዩ። ፍርሒ ነቲ ደም እንታይ ዝገብሮ ብላ ኣሎ? ኢቭን ትብል ዘላ ኣብዚኣ ሕጂ ዲግሪ እያ። ከምዚ ቬሪ ስዊተር ገለታት ከምኡ ማለት እያ። ኢቭን ገለስ ካልእ ትርጉም ኣለዋ እንዲ ዋላ እውን ማለት እንዲ ኣብዚኣ ግን ከምኡ ይኮነትን። ነታ ስዊተር ኣትርር ተብለላ ማለት እዩ። ፍርሒ ማራ እዩ ዘመቁሮ እያ ትብል ዘላ። There is my wallet on the table. Take it, said David. Take it anything you want. And ሕጂ እዚ ከምኡ እዩ፣ ዴቪድ ከም ዝብል ዘሎ ኣብቲ ኣለካ ፖርቶፊልዮ ውሰዶ፣ ኣብቲ ጣውላ ኣለካ ፖርቶፊልዮ ውሰዶ፣ ኣብቲ ዝኾነ ውሰድ ይብል ኣሎ። ዝደለኻዮ፣ take everything you want፣ ዝደለኻዮ ውሰድ። እቲ ቫምፓየር ከ እንታይ መሊስሉ? Indeed, I will take everything I want. ብርግጽ ዝደለኽዎ ክወስድ እየ። The vampire replied ማለት እዩ፣ መሊስሉ ከምኡ ኢሉ። Fine, fine, we will not stop you, I promise ይብሎ ኣሎ ማለት እዩ። ሕጂ ዴቪድ እዩ ከምኡ ዝብሎ ዘሎ። እቲ we won't ዝብል ዘሎ ሕጂ እታ ኮንትራክሽን ፎርም ናይ will not እያ እዚኣ ሕጂ ረኣይዋ። ሕጂ እንታይ ዝብሎ ዘሎ? He cried ከዓ ብለና ኣሎ እንዳበኸየ። Fine, fine, we will not stop you, I promise ብሎ ኣሎ። ቃል ኾነ ንብለካ ኣለኹ ኣይንኸልኣካን ኢና ገለ ኢልዎ ማለት። ንሱ ከዓ እቲ ቫምፓየር እንታይ ኢሉ መሊሱሉ? You will not, I promise. እወ ከም ዘይትኸልኣኒ እውን ኣነ ከረጋግጸልካ ክእል እየ ገለ ዝዓይነቱ። I promise ሕጂ እዚኣ ከረጋግጸልካ ዝዓይነቱ እያ ትትርጎም ዘላ። As the light shone on the sharp pointed teeth. ሕጂ ኣዝ ዝብል ዘሎ ሕጂ ልክዕ ከምዚ እንዳ ማለት እንዳ ሕጂ እዚኣ ኣዝ ሕጂ ከምዚ ኮንጃክሽን እንታሽም እንድያ እዚኣ ሕጂ ናይ ግዜ ምባል ከምዚ እንዳገበረ ክትብል እንተደሊኻ ኣዝ ትጥቀም። ሕጂ እንታይ ይብላ ኣሎ? እቲ ላይት ሲ ኣብቲ ናቱ በሊሕ ስኑ ሲ ሾን ገይሩ እንተልካ ከዓ እንታይ ማለት እዩ? ከምዚ ኣንጸባሪቑ ኣብኡ ሲ ሪፍሌክሽን ናይቲ ላይት ተራእዩ ማለት እዩ። ብልጭ ልጭ ገለ ክብል ከሎ ማለት እዩ። ከምኡ እንዳበለ ከሎ the terrible realization came to David and Amma at the same time ማለት እዩ። ሕጂ እንታይ ዝብለና ዘሎ ሕጂ እዚ እቲ በሊሕ እቲ ስኑ ኣብኡ እቲ ላይት ኣብቲ ስኑ ከንጸባርቕ ከሎ ሲ ሕማቕ ዝኾነ ርድኢት ሲ ናብ ምንታይ ናብ በዓል መን መጺኡ ማለት ናብ ዴቪድን ናብ ኣማን ማለት እዩ። ሪላይዜሽን ማለት ሕጂ ከምዚ ውይ ከምዚ ባይ ገለ ንክትብል ማለት እዩ። ከምኡ ርድኢት መጺዎም ማለት እዩ። ሕማቕ ዝኾነ ርድኢት። ርድኢት እንታይ ነይሩ? ከምዚ ኢሎም ብዘረብኦም ገልጾ ኣሎ ማለት እዩ። Look at his teeth. Is he ኢላ ታታሽ ኢሊፕሲስ ትኸይድ ኣላ። A vampire ኢሎም ዓው ኢሎም ማለት እዩ። Which one? The vampire hissed. እቲ ቫምፓየር ካብ ናይ ቫምፓየር ዘረባ ትፈልጡ ኢኹም። Hissed ኢልካ ምዝራብ ማለት እዩ። ሕጂ ረኣይዋ እታ which one። ኣብቲ ቀዳማይ ክፋል ከምኡ ኢልና ነርና፣ ክኣትዉ ከለዉ ከምኡ ኢሎም ኣብቲ ሸቓ ክረኽቡ ከለዉ ቀዳማይ ክፋል፣ ካልኣይ ኣብ ገለ ክፋል ከዓ ኣብቲ ጸልማት ክሪኦም ከሎ ከምኡ ኢሉ፣ ሕጂ ከዓ ከምኡ ኢሉ ደጊሙ ማለት እዩ። ረኣይዎ። መኒኦም እዩ? ኣየንኦም እዩ? ገለ እዩ ዝብል ዘሎ። It can be ኢላ ታታሽ ምኸይድ ኣላ። Only one. ሓደ ይኸውን ዘሎ፣ ሓደ ይኸውን ዝኽእል ገለ ይብላ ኣሎ ማለት እዩ። The couple's eyes were wide open and staring. ናይቶም መጻምዲ ዓይኒ ዋይድ ኦፐን እንተኢሉ ሕጂ ጋህ ኢሉ ኣጸቢቑ ማለት እዩ። ጋህ ኢሉ። እቲ ኦፐንስ ዋይድ እዩ ነይሩ። ማራ ጋህ ኢሉ ነይሩ ማለት እዩ። እንደገና ከዓ ስቴሪንግ ነይሩ። ኣፍጢጦም እዮም ዝጥምቱ ነይሮም። And their mouths hung open in horror ይብላ ኣሎ ሕጂ ከዓ እዚ። Their mouths hung open in horror እንተኢሉ ሕጂ hung open ማለት ዋይድ ኦፐን ማለት እዩ። ንማውዝ ሕጂ ኩሉ ግዜ hung open ኢና ንብል። ናይ ፍርሒ ምሻለ ምባል ማለት እዩ። እቲ ኢን ሆራ ዝብል ዘሎ ኸ ኣብ ፍርሒ፣ በቃ ብጣዕሚ ፈሪሖም። እቲ ሲትዌሽን ናቶም ኢን ኢሉ እንድሕር ሓታ ሽሙ ቀፂሉ ሲትዌሽን እዩ ዝገልፅ። ኣብ ከቢድ ፍርሒ ኸ ነይሮም ምስኡ ማለት እዩ። ኣብ ፍርሒ እዮም ነይሮም፣ በቃ ብጣዕሚ እዮም ፈሪሖም ነይሮም ማለት እዩ። ነቲ ሲትዌሽን እዩ ዝገልፅ ዘሎ። They held each other's hands and their stomachs filled with fear. ሕጂ እንታይ ዝብል ዘሎ? ኢድ ንኢዶም ተተሓሒዞም፣ እሳ ሒዛቶ፣ each other's hands ማለት ተተሓሒዞም ነንሕድሕዶም ማለት እዩ። And their stomachs filled with fear ዝብል ዘሎ ከዓ ከብዶም ብጣዕሚ በቃ መሊኡ ነይሩ ፍርሒ፣ ማራ ፈሪሖም ተተሓሒዞም እዮም ነይሮም ማለት እዩ። ኢድ ንኢድ ተተሓሒዞም። David felt a strong instinct as the vampire moved towards them. እዚ ሕጂ እንታይ ዝብለና ዘሎ? ዴቪድ ሲ እንታይ ተሰሚዕዎ? ኢንስቲንክት ዝብል ዘሎ ሕጂ ውሽጥኻ ዝነግረካ ነገር ማለት እዩ። ከምዚ ግበር ገለ ባዕልኻ ነብስኻ ዝእዘካ ነገር፣ ከምኡ ሓደ ተሪር ዝኾነ ነብሲ ዝእዝዞ፣ እቲ ነብስኻ ዝእዘካስ ብጣዕሚ ከቢድ ማለት እዩ። በቃ ስገራ ደይብለካ ነገር ማለት እዩ። ከምኡ እንታይ ገይሩ? ፊል ገይሩ። ፊል ምግባር ማለት ከምዚ ምስማዕ ማለት እዩ። ከምዚ ክስማዓካ ብሬን ናትካ ምእታው ማለት እዩ። ከምቲ ዓንተቦይ ተዛረብናዮ ኣብዚ ብሜታፎር ስለ ዝጥቀም ብዙሕ ከየጋገየኩም ማለት እዩ። እሱ እዩ ኣብ ከምኡ ዝብሎ ከም ዘሎ ዝተረዲእዎ ንኽብል ኢሉ እዩ። እንታይ እቲ ነብሱ ዝብሎ ዘሎ ከዓ ቀፂልና ክንሪኦ ኢና ማለት እዩ። He stepped in front of Amma and protected his wife to be. ሕጂ ስቴፕድ ብቐዳማይ ነጊረኩም ነይረ። ስቴፕድ ማለት ሰጒሙ ሰጒሙ ብቕድሚ ኣና ደው ኢሉ ማለት እዩ። Protected his wife to be. Wife to be ማለት ከዓ future wife, his future wife ማለት ናይ መጻኢ ሰበይቱ ማለት እዩ። ንዓ እንታይ ገይሩላ? ተኸላኺሉላ ማለት እዩ። ሕጂ እዚኣ እታ ስትሮንግ ኢንስቲንክት ዝመፀቶ ፈልት ዝገበራ ማለት ተኸላኸለላ ዝብል ነብሱ ነጊርዎ። በቃ ማራ ስለ ነብሱ ታሽሙ ዝገበሮ ሽዑ ከይዱ ቅድሚኣ ደው ኢሉ ተኸላኺሉላ ማለት እዩ። Amma gratefully held on his back. እዚ ኸ እንታይ ዝብለና ዘሎ ሕጂ? ብምስጋና እንዳመስገነት ማለት እዩ። ግሬትፉሊ እቲ ናቱ በቲ ሕቑኡስ ቀጠው ኣቢላ ሒዛቶ ማለት እዩ። Hold on to something እንተልካ ሕጂ በቃ ቀጠው ኣቢልካ ምሓዝ ማለት እዩ። It's windy, hold on to your hat እንተልካ ሕጂ ንፋስ እዩ ዘሎ፣ እዛ ቆቢዕኻስ ቀጠው ኣቢልካ ሓዛ ከይትነፍረካ ማለት እዩ። ኣብዚኣ ከልቀ ከምኡ ገይራ ማለት እዩ። ገለ ከየብላ ኢላስ ብሕቑኡስ ከረው ኣቢላ ሒዛቶ ኣላ ማለት እዩ። The vampire was in no rush. እቲ ቫምፓየር ሲ ኣይተሃወኸን ነይሩ። I am in no rush ተልካ ሕጂ ህውኽ ኣይኮንኩን ዘለኹ ማለት እዩ። Who best attack? He asked himself ማለት እዩ። ነብሱ እንታይ ኢሉ ሓቲትዋ? ኣየናይ ዝበለጸ ከጥቅዖ፣ ንመን እዩ መሓይሽ ከጥቅዖ ገለ ይብላ ኣሎ ማለት እዩ። Which one? ርኣያ ሕጂ ንሳ እታ which one? ኣየንኦም? ነዚኣ እታ which one ሕጂ እታ ዝብሎም ነበረ ካብ ቀደም ማለት እዩ። ሽዑ ኣማ ከዓ እንታይ ኢላ? Thank you ኢላቶ። Amma whispered to David. Whispered ከም ዝበልኩኹም ሕሹኽ ኢላስ thank you ገለ ኢላቶ። For what you are doing for me. እዚ ንዓይ ትገብረለይ ዘለኻ ብልቢ የመስግነካ፣ thank you ኢላ ልግብ ኢላ ማለት እዩ፣ ከምኡ ኢላቶ። ሕጂ እታ which one እንዳነጸረት ትመጽእ ኣላ። ኣብቲ ሽቓቕ ከምኡ ዝበለ፣ ኣብቲ ጸልማት ከምኡ ዘሎ፣ ከምኡ ዝብል ነበረ። ሕጂ እንዳነጸረት ሕጂ ርአ which one ዝብል ዘሎስ መን እየ ክበልዕ ከምኡ እዩ ዝብል ነይሩ ካብ እቲ ብቐዳማይ ማለት እዩ፣ ኣብቲ ቤት ቁርሲ ትሒዙ። ራብዓይ ክፋል ባድ ብላድ ከዓ ኣብዚኣ ወዲኣ ኣላ ማለት እዩ። I hope ካብዚ ዘምፅኦ ዘለኹ ናይ ትምህርቲ ዛንታ ገለ ቋንቋ ይኹን ቮካብላሪ ኤንድ ግራመር ትመሃሩ ክትህልዉ ተስፋ ገብር። ሕጂ ከዓ ኣብታ ትመጽእ ድሕሪ ጽባሕ ማለት እዩ ሓምሻይ ክፋል ሒዘልኩም ክመጽእ እየ። ካልእ እቲ ላይክ ሳብስክራይብ ገለታት ተብልዎ ኣለኹም። እቲ ቪው ከዓ እንታይ እዩ የሰልችወኩም ኣሎ መስለኒ። እንድሕር ካልእ ከምዚ ዘሰልቹ ኮይኑ ከዓ ካልእ ሜላ ኣመሃህራ ክንቅይር ኣብ ታሕቲ ኮመንት ጸሓፉለይ ኢኹም። እሞ ሰሰናይ ንዓኹም።